سلام تخاطرت محبرة ميديا كمي كنيهم كمي علىكم مباركم تلومد لو معنتون حصر زبلت فيديولاتني نايلو معنتي كزارو له مصي زلخو بزعبا ناي خصومي مزي ابو خصوم زقاتمه بزعلفه سومون موسو تاساسيرو بزعبا ناي خصوم حفشاوي بزعبا اسلمنا سلمنتا يوم حجاب خصوم عرب صلت معتي زي كمزي عينت ربشا زغبرو زلو تاريخ انتاي خبي زبقس غلا زبل تنكف قبله كدمو كن ملاقت خلفو زدلي نقولكم تخاطرتلتي بزعبا ملاي ناي تسفاصين كاب مريحنتن بدحرو اب كما يكون تاتينا زلنا نقصال خميو خيد تي تخطرنايو ملاي ناي تسفاصين كاب مريحنت كحقاوي انتاي حقاونتي تخطيلو نزبل ابز قرب معلتات سفح مبرخ نفس لزخنا كساب شعو لما عنتي بزعبا ناي خصوم ترحي خزارب سلازي نابت ناي اخصوم كاتو زي ناي خصوم مجمريا خنصرا زدل زلخو اسلام كنبل كلنا نحنا كم حزب تግርኛስ بزعبا منينا نزارب زلنا قبيلا كنبل كلنا خ بزعبا منينا نزارب زلنا ابزي خنصرا قد منافتي سفح زبل مدبي متاوي اسلام كنبل كلنا او كلناس بزعبا جبرتينا نزارب زلنا ابز هاجرنا زي حتى عنق عرب از مسفحفح ناي مسلمنا زي ابي قدس بوتاتنا ناي مسجد مسرح بوغيركا كال مسفحفح كله ابز سدت تاريخهم وعلنا هذا زبلا قيمهم معات كامبين تغرينيا خابلا استازو موصو سدتنياتات يومي ابز هاجر قباتا يكونون معات بقى زي تأدني قبل علي زي تغرينيا بوشتن بدقن كاب اربعات جميرنا حساب حج ابز فلاي دحر زربعات زولو بوليتيكانا إرترا አንጻር ትግርኛ ኩሉ ዝካሎም ዝገብሩ ዞም ጀበርቲ እዮም ኣብ ኤርትራ ኹና ኣብ ትግራይ ጀበርትን በርካል ኣስላማ የለን ሳሆ ካብ ንእስልምና ነተቀቢሎም ዘለዎም እምነት ይዓቢ ዓፋርኮም እዮም ኩናማሆም እዮም ንዖም ቀቢላ እንዳይልና ኢና ንጽውዖም በትናቶም ንሳቶም ዝያዳ ዝኣምኑ ንእስልምና ይኮኑ ዝግዙ እዚኦም ጀበርቲ ግን ናይ በሐቅ ኣብዛ ሃገርና እቲኦም ሓደገኛታት ምስ መሐመድ ግራን ወላ አማጻጾም ሲ በቃ መሐመድ ግራን ከመጽኸሎ መጽሐፍትና خቃጽል ታቦትና ዲዩ ደብረታትና ዲ خቃጽል ህዝብና خጽነት ይሞጽ ናቱ ሰራዊት ኮይኖም ዝሞጽ ካው ተማሪኾም ዝተረፍዮም ዚኦም ስደተኛታት ጀበርቲ ህጅዞማ በخصوም ዲም ኣብ ዝተፈላለ ኣብ ጸገም ናይ ትግርኛ ወላ ዝናይ ጀብሃ ተሪናዮ ዝናይ ጀብሃ ዝነበሩ ቀንዲ ውሕዳት ቤን ዓሚር ናይሮም ዞም ሱዳናውያን ቲም ቀንዲ ግን መንዮም ጀበርቲ እዮም ኣብ ኩሉ ንትግርኛ ምጥፋእ ዝበሃል ዝሰርሑ مسي هاي لسلاسي خوينهم صرح نور جبرتي يومي مسمن كوينهم بزي قدس نزي تقرينيا نمسنات الصرحو استراتيجي كوينهم اسلمنا زي ناي قانقو عرب حتو زناي اسلمنا حتو زناي مسجد حتو زومصو زيوم جبرتي يوم سلازي اسلمنا بزعبا اسلام كنزارب كلنا وي بزعبا اسلمنا كنزارب كلنا ابزنا ارترا ناي تقراين بوليتيكا بزعبا جبرتينا نزارب سلنا بزعبا اندان قبيلان كنزارب كلنا بزعباتهم كالوت ماينوريتي ني هاغرنا نزارب زلنا سو حج نصر تكون بزعبا اسلمنا سي كمي غيري مقسي اسلمنا بزعبا مسجد سي بزعبا منتاي زي حج ساتهم سي ناي بحقي مسجد نمنتاي يوم ابو خصوم زدول يزلو ناي بحق سوغدو لطراي ويس قال علاماي كل غزي خن منتاي يوم ابتي قندي تاريخاو زخونه ولا نز تاريخ انت تاسيركم موزنا ايرشالم غداي مسجد بك كل غزي ابتي قدس سفرا ناي كريستنا دي ناي يوداون ناي يوديو ناي جوس دي ወይ ኣብ ዝኾነ ቅዱስ ቦታ ኣብኡ ሞጽዮም እዮም ነቲ ቅዱስ ቦታታት ንኽራኽሱ ዝደልዩ በአንጻሩ ኣማካሪ ካልኦት ቅዱሳት ቦታታት ዝብሉኻ ኣይኮነን ክርስቲያን ቤተክርስቲያን ክሰርሕ ወይ ካለ ኣማን ክሰርሕ ብኡ ክዛወር ኣይፍቀዶን ሶ ንምንታዮም ሕጂ ኣብዛ ቅድስቲ ስፍራ ናይ ህዝቢ ትግርኛ ናይ ታሪኽና ናይ ስልጣኔና ናይ ምዕቆቢ ታቦትና ምዕቆቢ እምነትና ዝኾነት ቅድስቲ ስፍራና ንዓና لعل ماكا لعل إرشالايم نعنا نهزب تقرينيا أخصوم بقى أخصوم سي تراي بيت مقدسنا تراي كونت تاريخنا تعقيب الله زولو سلطانينا ناتنا كل نجارة ناتناس أبو خصوم يزولو حجينا خصوم متنكاف مالت نتقرينيا متنكاف مالت إذا تاريخ الزقن نابلنا قبل وانوس كدمي 7 عامات كريستينا ماينوريتي يوم ديرو زالو يوانوس أبزي تقاسرا إلزلا مالت حجي I think تزي تقاقي 30 حادن ميتاو ديوم قليهم زولو تحتو خمان سكاب عسران حموشن كساب 30 حد الميتاوي تخوينم ابي تفيو لعل 7 قال الميتاوي تزلور ابي قبسي
كاب 10 كفل زمن كسب 10 14 كفل زمن يوم كريستيانسي ماجوريتي زنورو كاب 10 كسب 10 14 كفل زمن ما طفيهم نا مسلمنا تغيروا بقى تسلم الناس عبل لهم ناي سوريا ترينا كاب 10 حدا كسب 10 كفل زمن ابزول لهم ابي حدا كفل زمن ملو طفيهم حجب سوريا اي ثينك كندي ميتاوي ناي كريستيانا لو زسم بالنجر ማለት ሕጂ የመን ናታ ስልጣን ነይሩዋ ዝስልምና ምስ መጽይዕኒ እታ እንኮ ኣብዚ ከባቢና ናብ ምስልምና ዘይተቀየረ ታሪኻ ታቦታ ስልጣንያ ቤተ መቅደስ ዓቂባ ንዘመናት ዝጸንሐት ንዘመናት ካ ክትቅጽል ዘላ ሕጂ ሓንቲ እዛ ናይ ትግርኛ ሃገር ምክንያቱ ነዚ ምስልምና አቦታትና በሐጎታትና በቃ በሴፍ እንዳተቆራረጹ እዮም ተኸላኺሎም የመን ናይ ሲቪላይዜሽን ናይ ስልጣኔ ናይ ታቦት ህዝብ ዝነበሩ ሕጂ ጸኒቶም ጠፊዮም ሶሪያ ከም ዝበልኩኹም ሊባኖስ ኢራቅ ኩለን ዘናይ ክርስቲያን ዝነበራ ናይ ስልጣኔ ናይ ገለ ዝነበራ ህዝቢ ናይ እስልምና ኮይኖም እዚ ይኻ በቃ ካብ ኣርባዕታት ፍላይ ንሽቶ ዕድል ምስረኸቡ ካብ ኣርባዕታት ጀሚሮም ትግርኛ ብዝተፈላለዩ ነገራት እንዳተዳኸመ ምስ መጽ ታዝጓያዩላ ዝነበሩ ዘም ጀበርት ካንታ በፖለቲካ በቃ ቋንቋ ዓረብ አይዘረቡን ቋንቋ ዓረብ ሸሪዓ ዝብሉ ሕቶታት እንዳምጹ እንታይ እዮም ዝገብሩ መጀመሪያ በካምፔን ከላሙዱ ናይ ፍቱን ነይሮም ከም ሕቶ እንዳቅረቡ ሕጂ ናበየም መጽዮም ኩሉ ግዜ ብትድኻምና ኣብቲ ንሕና ወዲቕና ኢሎም ዝሓስብዎ እዮም ካ ኣብቲ ቤተ መቅደስና ዲዮም ኣብ መጽዮም ታክሰርሑ ዝደሉ መስጊድ ክሰርሑ ይደሉ መስጊድ ግን ናይ ኣዋጅ መዋጅ በቃ በዘይካ በትናቶም በዘይካ ሓደ አላህ ካልእ እምነት የለም እዮም ዝብሉ ነቲ ካልእ እምነት ሳይነ ብዕላማ እዩ ዝመስል መስጊድ ስለሳነ ይኮን ብዛዕ ትሕቶስ ብዛዕ መስጊድን ዘይ መስጊድን አይኮን ሓይሊ ምስረኸቡ ነቲ ትግርኛ ንምጥፋእ ስልትታት ስልቲ ናይቲ ንትግርኛ ንምጥፋእ ዝኽየድ ከይዲ ኣብስተናው ሕግዜ ናብነት ናይ ግብጽ የምጻልኩም ነይረ ከባቢ ካብ 10 ክሳብ 14 ክፍለ ዘመን 300 ዓመት ብዘገምታ የማጥፊዮም መምኑተን ክርስቲያን ሕጂ ዘም ውሑዳት ተሪፎም ዘሎ እዚ ናይ ሶርያ ኸሙ ናይ 100 ዓመት ይወስዱሎም ከትዎ ሕጂ ሳቶም በቃ ነዚ ትግርኛ ዲዩ ንምጥፋእካ ናይ ነዊሕ ትልሚ ዘሎ ኣብዚ ሓለፈ ብፍላይ ዝና ኤርትራ ትግርኛ ጠፍዩ ሕጂ ተሰዲዱ ሲያሳት ፊዩ ወይ ገለሎም ስለዚ ሓሰቡ በቃ በአዋጅዮም ኣብዚ በትሪዎት ኾቢኹም ኣብዚ ዓዋትዳትኮም ዲዩ ኣብዚ ዩቲዩብ ኣለኩም ማዓት ናይዞም ጀበርትን ናህዳ ተኣኪቦም ኣብ ኤውሮፓ በቃ ንትግርኛ መጽሓፍ ጽሒፎም ስደተኛ ምዃኑ ኣብዚ ሃገር ዝኾነ ርስቲ ከም ዘይብሉ ዝኾነ ታሪኽ ከም ዘይብሉ ጽሒፎም ነቲ በቃ ነዚ ስልጣኔና ነዚ ሲቪላይዜሽን ናይ ሸሓት ዓመት ታሪኽና ሲ ሕቕ ቢሎም ምክንያቱ እንታይ ስለዚ ሓሰቡ እዮም ወዲዮም እዮም ስለዚ ሓሰቡ ሕጂ ነዚ መንሰይ ትግርኛ ኣኽሱም ምትንካፍ ማለት ንኹሉ ትግርኛ ምትንካፍ ማለት እዩ ኣኽሱምን ደብረ ቢዘንን ሓደ ዓይነት ንዓናስ ሓደ ዓይነት እዩ በቃ ደብረ ቢዘን ክትንክፉ ከለዉ ንኣኽሱም ክትንክፉ ከለዉ ሲ ነቲ ታሪኽን ተስፋን መጻእን ሕልምን ሕሉፍን ናይ ትግርኛ ምትንካፍ እዩ መንፈሳዊ እምነትና ኣውዩ ዘሎ ታሪኻዊ መጽሓፍትና ዲዩ ቅርስታትና ዲዩ ኣውዩ ዘሎ ናትና ስልጣኔና ኣውዩ ዘሎ ናይ መጻኢና ክንሰርሖ ንደሉን ካውይና ንብቀስ ታሪኽና ሲ ኣብ ኣኽሱም ኣሎ ኣብ ደብረ ቢዘን ኣሎ ሕጂ ነዚየን ኩሉ ግዜ ዞም ጀበርትኻ ነዘን ክልተን ከጥፉ ዝደሉ ነዚየን ክልተስ ተኽኢሎም ኣብ መስጊድ ክሰርሑ በኣገይሮም ከዓ እንዳስፋሕፍሑ ነቲ ስልጣኔና ምድምሳስ እዩ ዕላሞም ስለዚ ሲ እዚ ናይ ብፍላይ ከዓ ናይ ኣኽሱም ሕቶ ንዘለዓለም ኣብ ኣኽሱም ዝስራሕ መስጊድ ኣይክህሉን ቁወፁ ዞም ጀበርቲ ዓሪፍኩም ከፈሉ عارفكم سلام غيركم كفتيلكم يزحشكم زمان سي تغرينيا لك كمتم بحقوتاتو بقى اسلام ايز امنه ما يزحقونه تولح زبلنا الله زبلنا يتمن እንዳቦሉ ነቲ እከይ መጋብርኩም ፈሪጦሞ በምስላታት እንዳገበሩ በሴፍ ዝተቃለስኩም እዚ ሂጂ ዘሎ ወለዶ ካውኦም ዝገደደ ይፈሪጥኩ ካብቶም አቦታትና ንላዕሊና ሕጂ ንሕና ድርድር የለን በአኽሱምን በደብረ ቢዘንን በታሪኽናን በመጻኢናን ድርድር የለን ለዚ ዓሪፍኩም ከፍተበልኩም ዝበኽሱም ዝግበር ዘሎ ናይ ኣኽሱም ሕቶ ጥራይ ኮነ ወይ ናይ ከተማ ሕቶ ጥራይ ኮነ ካብ ጫፍ ናብ ጫፍ ዘሎ ናይ ትግርኛ ሕቶ እዩ ናኽሱም ተንኪፍካ ማለት ካ ኣብ ኤርትራ ይሃሉ ኣብ ትግራይ ይሃሉ ብዘይ ገድስ ንትግርኛ ምትንካፊ ስለዚህ እዚ እዚ ናይ ኣኽሱም ጉዳይ ኣቕሊልካ ዝረይ ይኮነን መንሰይካ ክጎርሕ ከለብም እዚ በሓደ ረምታ ድማ ክቃለሶ ኣለዎ እዚ ኣካል ታሪኽና እዩ ኣካል መጻኢና እዩ ኣካል ሕልምና እዩ ኣካል እቲ ንቃለሶ ዘለና ከነውሕሶ እንደል ዘለና ኣቦታትና ብሴፍ የማውሒሶም መስዋዕት እንዳኸፈሉን ክሳብ ሕጂ ርስትናን ቅርስናን ኣጽኒሖምልና መጻኢና ኻሚ ንደቅና ንሕና ኢና እንዳተ ዋጋ እንዳኸፈልና ከነሕልፎ ስለዚ ኣባና በጽሑ ዝድፈር ኣኽሱም የለ ዝድፈር ደብረ ቢዘን የለ ዝድፈር ጭራ መሬትና የለ ልካዕ ከም